سلام كبرى سمعتي لومي ربع 13 مقابيت كل تشحن 24 ثانية مكتالكم بخبرنا عدمنا زينة كنقدمينا أرساتنو إمباسي إرترا بسعود عرب منبر فقاد كحدثو نزي كلو إرتراوان نابعدوم كملسون تداليوم داقماي تساوعي تغريبو إثيوبيا سور عاتسبا هاقراون أقراون قولحتا كم زدليو غازيت ألموند التحساسيبا زينة بزرزر أب رياض زمنبرو إمباسي إرترا بسعود عرب منبر فقاد كحدثو نزي كلو إرتراوان نابعدوم كملسون تداليوم داقماي تساوعي تغريبو እቲ ኤምባሲ ካብ 5 መጋቢታት ሒዙ ኣብ ዘቕርቦ ዘሎ ጻውዒት ናብ ዓዶም ክምለሱ ደልዮም ግናብ ዝተፈላለየ ምኽንያት ዘይከኣሉ ብዙሖም ክንደይ ምዃኖም ንምፍላጥ ኣቐዲሞም ክምዝገቡ ይሓቲቱ መንበር ወረቐቶም ዝወደቐ ወይ ዝተበላሸወ ይኾኑ ብዝተፈላለየ ምኽንያት ሕጋዊ መንበር ፈቓድ ዘይብሎም ኤርትራውያን ቅዳሕ ይኹን ኦሪጂናል ናይ ኤርትራ ፓስፖርት ወይ መንነት ወረቐት ሒዞም ናብቲ ኤምባሲ ክመጹ ይንገሮም ኣሎ እቲ ኤምባሲ ኣብ ዝሓለፈ ዓመት እውን ተመሳሳሊ ጻውዒታት እኳ እንተቕረበ ብዙሓት ኤርትራውያን ነበርቲ ስዑድ ዓረብ ከም ዘይተመዝገቡ ነዚ ሓበሬታ ዝለኣኹ ምንጭታት ኣረጋጊጾም ንግስነት ስዑድ ዓረብ ኣብ 2017 ዓ.ም ብዘውፃእቱ ኣዋጅ መሰረት መንበር ፍቓድ ወጻእተኛታት ንምሕዳስ ንነፍሲ ወከፍ ኣባል ስድራ ወርሓዊ ዝሕተት ክፍሊት እናዘየደ ስለ ዝመፀ ኤርትራውያን ዝርከብዎም ዜጋታት ዝተፈላለየ ሃገራት ብዘይ መንበሪ ወረቐት ክነብሩ እዮም ዝግደዱ ዘለው ኣብ ፈለማ ንሓደ ኣባል ስድራ 100 ሪያል ስዑድ ዓረብ ዝነበረ ወርሓዊ ክፍሊት ወጻእተኛታት ኣብዚ እዋን እዚ 400 ሪያል ስዑድ ዓረብ ወይ ድማ ልዕሊ $100 ኣሜሪካ በፂሕሎ 5 ኣባላት ዘለዋ ስድራ መንበር ፍቓድ ንምሕዳስ ወርሓዊ $500 ክትከፍል እያ ትግደድ ኣብ ርእሲ እዚ መንበር ፍቓድ ንምሕዳስ መድሕን ወይ ኢንሹራንስ ክህልወካ እውን ስለ ዘገድድ እቲ ዝሕተት ክፍሊት ብድምር ክረአ እንከሎ ኣዝዩ ብዙሕ ምዃኑ እዮም ኤርትራውያን ዝርከብዎም ወጻእተኛታት ዘማርሩ ብሰንኪ እዚ ሓያሎ ኤርትራውያን ስድራ ቤታት ናብ ግብፂ ሱዳን ኡጋንዳ ቱርክን ካልኦት ብቐሊሉ ክእተዋ ናብ ዝኽእላ ሃገራትን ክግዕዙ ምጽንሖም ይፍለጥ ነዚ ክገብሩ ዘይክእሉ ኣዝዮም ብዙሓት ድማ ካብ ናብ ኤርትራ ምምላስ ኣብ ስዑድ ዓረብ ብዘይ ኢቓማ ወይ መንበር ፍቓድ ምጽናሕ የሓይሽ ዝብል ምርጫ ሒዞም ይርከቡ ስዑድ ዓረብ ነቲ ንወጻእተኛታት ከቢድ ጾር ኮይንዎም ዘሎ ወርሓዊ ክፍሊት ዳግመ ግምት ክትገብረሉ ምዃና ሚኒስተር ፋይናንስ ሃገር መሐመድ አልጀድዓን ኣብዚ ሳልስቲ እዚ ገሊጹሎ ኢትዮጵያ ክሕባእ ዝድለ ዘሎ ከቢድ ዓጸባ ሃገራውን ኣህጉራውን ቆላሕታት ከም ዘድልዮ ብፈረንሳ ትሕተም ሓንቲ ካብ ዓበይቲ ጋዜጣታት ዓለም ዝኾነት ለሞንድ ኣተሓሳሲባ እታ ጋዜጣ ብ11 መጋቢት ኣብ ዘስፈረቶ ሓተታ ኣብ 2024 ህዝቢ ብዓጸባ ክረግፍ ዘሕንኽዩ ድሕሪ ምባላ ካብኡ ዝባእሰ ድማ ብምስጢር ከተሓዝ ክሕባእ ወይ ድማ ንመሳርሒ ፖለቲካ ክውዕል ምርኣይ ምዃኑ ኣስሚራትሉ ኢትዮጵያ ኣብ 1973 ከምኡ ድማ 1984 ክሳብ 1 ሚልዮን ዝግመት ህዝቢ ዘህለቐ ናይ ዓጸባ ታሪኽ ከም ዘለዋ ጋዜጣ ለሞንድ ኣዘኻኺራ ኣብዚ እዋን እዚ ድማ ድሕርቲ ኣብ ሕዳር 2020 ዝተወልዐን ንኽልተ ዓመታት ዝቐጸለን ኩናት ሰሜን ኢትዮጵያን ደርቅን ዘስዓቦ ከቢድ ሰብኣዊ ቅልውላው ምምሕዳር ክልል ትግራይ ዓጸባ ከውጅ እንከሎ ፌደራላዊ መንግስቲ ግና ኣፍልጦ ኣይሃቦን 900 ካብቲ ኣስታት 6 ሚልዮን ዝግመት ህዝቢ ትግራይ ተጸባይ ረድኤት ኮይኑ ከም ዘሎ እዩ ምምሕዳር ትክልልን ኣህጉራውያን ትካላት ግብረ ሰናይን ዝገልጻ ብደረጃ ሃገር ድማ ኣስታት 120 ሚልዮን ዝግመት ብዝሒ ህዝቢ ዘለዋ ኢትዮጵያ ልዕሊ 10% ካብ ህዝባ ንሓደጋ ጥሜት ዝተቓልዕ እዩ ከብራት ሰማዕቲ ዜና ተዛዚሙሎ